سلام سلام تخطتلت نايزي channel حجي قاني بفلي زبالة حدش مدام حيزكم ما تقول كله بتعمي نس كل سب زتكميو انت يوزي انت حرلكم نقاني اذا قاني شامبو ويكاني سامنا ناي فرفر مدهانيتي سامنا مدهانيت ناي فرفر زلكم كابزا حجي اوان نزي انت تقوم زي انت تتقيمكم ولا حدا فرفر زبال اي كلوكم موناتو امناتي سلز فتنكو ابي زلنا بحلف ابي اوروبا زلنا اتي ماي ፀጉርና ስለዘይ ሰማምዑ መብዛሕትኡ ሰብ ሰማዕኻዮ ፀጉረይ ረጊፉ ፀጉረይ ተሰባቢሩ ፀጉረይ ከምዚ ኮይኑ ፈረፈር ኣለኒ ብጣዕሚ እዩ ዘሰክፈካ ስለዚ እዚአን በዚአን ጌርኩም በዚአን ጅንጅብል ሳምና ጌርኩም ወይ ዘን ሻምፖ እዚአን ጌርኩም እንድሕር ተሓፂብኩም እሞንኒ ኣብ ውሽጢ 3 መዓልቲ 4 መዓልቲ ለውጢ የርኢ እቲ ለውጢ ከዓ እንታይ እዩ እቲ ዝረግፍ ዝነበረ ኣብ ቆርበትካ ከም ፃዕዳ ኮይኑ ዝወፅእ ዝነበረ ወይ ቃንዛ ወይ ሰሓ ዝገብረልካ ዝነበረ ትሑት እንዳተሓተ ይኸይድ ኣብ ሶም እንዳሕ ተጠቅምካ ለኻኒ ጠቕላላ እቲ ዝረግፍ ዝነበረ ኣይትሪአን ኢኻ እቲ ፃዕዳ ማለት እቲ ናይ ቆርበትና ከም ፃዕዳ ሰሓ ዝመስል ዝወፅእ ንሱ ብጠቕላላ ኣይረአን ድሓርካ እንታይ ዝጠቅም እዚ ከዓኒ ንፀጉርካ ከዓ ንኸይትበርሕ ወይ ሓድሽ ኮይኑ ከም ድበቁል ከዓ ይገብር ማለት እዩ ብጣዕሚ ጠቃሚ ንዓይ ደስ ኢልኒ ኣብ ህይወተይ ፈቲነዮ ኣብ ናተይ ኣብ ነፍሰይ ፈቲነዮ ማለት እዩ ብጣዕሚ ለውጢ ጌርለይ ፀጉረይ ዝረግፍ ዝነበረ ምርጋፍ ገዲፍዎ ዝሰባበር ዝነበረ ምስብባር ገዲፍዎ በቂሉ ከዓ ድሓር ከዓ እቲ ፀጉርካ ከዓ እንታይ ይኸውን ደስ ድብለካ ይልስልስ ይብል ይልስልስ ብጣዕሚ ደስ ዝብል ኣብ ፀጉርካ ስትሪኦ ከምዚ ዓጫጭ ወይ ከምዚ ተሪር ኣይከውን ልስሉስ ይኸውን ስለዚ እዚአን ተጠቀሙለን እቶም ፈረፈር ናይ ፈረፈር ጥራሕ ድብለሎ ፈረፈር ዘለኩም ሰባት እዚአን ተጠቀሙለን ተጠቂም ከዓኒ ቪድዮ ሒዘልኩም ክመፅእ ከመይ ጌርካ ከም ትሕፀቦ ወይ ከዓኒ ክንደይ ደቂቕ ከም ዘድልዮ ሒዘልኩም ክመፅእ ሼር ኮመንት ላይክ